ሬድዮ ኤረና፣ ናጻ ድምጺ ኤርትራውያን። ኣብ ዘዘለኹሞ ሰላም ክቡራት ሰማዕቲ። ሎሚ ዓርቢ 21 ሚያዝያ 2023 እዩ። ከም ወትሩ ዕለታዊ ዜና ከነቐድም ኢና፣ ኣርእስታት እንሆ። ሱዳን 300 ወተሃደራት መንግስቲ ናብ ቻድ ሃዲሞም። ኣሜሪካ ኣብ ፍሉይ ሓይሊ ዕማም ዝዋፈሩ 800 ወተሃደራት ናብ ቀርኒ ኣፍሪቃ ልኢኻ። የመን ኣብ ድሮ ዒድ ኣልፈጥር ንዝወሃብ ዝነበረ ሓገዝ ንምቕባል ኣብ ዝተፈጥረ ጽቕጥቅጥ ልዕሊ 85 ሰባት ሞይቶም። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኣብ ሱዳን ካብ ዝካየድ ዘሎ ግጭት ዝሃደሙ ኣስታት 300 ወተሃደራት ሱዳን ናብ ቻድ ከም ዝኣተዉ ሚኒስተር ምክልኻል እታ ሃገር ጀነራል ዳውድ ያሕያ እብራሂም ኣፍሊጡ። እቲ ሚኒስተር ንማዕከናት ዜና ኣብ ዝሃቦ ሓበሬታ፣ እቶም ኣብ ምዕራብ ዳርፉር ዝነበሩ ወተሃደራት መንግስቲ ካብቲ ብጀነራል ሓምዳን ዳጋሎ ዝምራሕ ብፈጣን ሓይሊ ዝፍለጥ ተወርዋሪ እዚ ካብ ዝተፈነወሎም መጥቃዕቲ ብምህዳም እዮም ዶብ ቻድ ሰጊሮም። ኣብ ዶብ ተዋፊሩ ዝርከብ ሰራዊት ቻድ ነቶም ወተሃደራት ሱዳን ዕጥቆም ብምፍታሕ ኣብ ቀይዲ ከም ዘእተዎም እቲ ሚኒስተር ብተወሳኺ ኣመልኪቱ። ቻድን ማእከላይ ሪፐብሊክ ኣፍሪቃን ነቲ ብጀነራል ሕሚቲ ዝምራሕ ፈጣን ሓይሊ ይድግፍ ኣለዋ ተባሂሉ ኣብ ዝግለጸሉ ዘሎ እዋን፣ ሚኒስተር ያሕያ ሃገሩ ኣብ ውሽጣዊ ጉዳይ ጎረቤት ሃገር ጣልቃ ዘእቱ ምኽንያት ከም ዘይብላ ብምጥቃስ፣ ዶባቶም ይከታተሉ ምህላዎም ኣነጺሩ። ቻድ ኲናት ሓድሕድ ሱዳን ድሕሪ ምውልዑ ዶባታ ከም ዝዓጸወት እኳ እንተገለጸት፣ ካብቲ ግጭት ዝሃደሙ ሰላማውያን ሰባት ተዕቁብ ከም ዘላ ግና ሓቢራ። ኣብ ቻድ መብዛሕትኦም ተወላዶ ዳርፉር ዝኾኑ ልዕሊ 400,000 ሱዳናውያን ካብ ነዊሕ ዓመታት ኣትሒዞም ተዓቒቦም ከም ዝርከቡ ጸብጻባት የመልክቱ። ኤርትራ ትርከበን ጎረባብቲ ሱዳን ነቲ ኣብታ ሃገር ተኸሲቱ ዘሎ ኩነታት ብዓይኒ ጸጥታ ይከታተልኦ ከም ዘለዋ ይፍለጥ። ኣሜሪካ ከም ኣካል ናይቲ ቶምሃውክ ዝተሰምየ ፍሉይ ሓይሊ ዕማም ዝዋፈሩ ኣስታት 800 ወተሃደራት ናብ ቀርኒ ኣፍሪቃ ከም ዝለኣኸት ኣፍሊጣ። ኣብ ኦክላሃማ ካብ ዝርከብ ሃገራዊ ሰራዊት ኣብ 15 ለካቲት ናብ ዞባ ቀርኒ ኣፍሪቃ ከም ዝተበገሱ ዝሓበረ ክፍሊ ምክልኻል ኣሜሪካ፣ ኣብቲ ዞባ ኣብ ዝርከባ ሓሙሽተ ወተሃደራውያን ማእከላት ጸጥታዊ ድጋፍ ኣብ ምሃብ ክዋፈሩ ምዃኖም ኣፍሊጡ። እንተኾነ፣ እተን ኣብ ዞባ ቀርኒ ኣፍሪቃ ዝርከባ ሓሙሽተ ማእከላት ኣበየኖት ሃገራት ከም ዝርከባ እቲ ሓበሬታ ኣይጠቐሰን። እቶም ወተሃደራት ካብ ኦክላሃማ ኣብ ዝተበገስሉ፣ ኣዘዝቲ ሰራዊት፣ ኣመሓደርትን ስድራ ቤታቶምን ብወግዒ ኣፋንዮሞም። እቶም መብዛሕትኦም ኣጋር ሰራዊት ዝሓቖፈት ኣሃዱ ኣብ ቀርኒ ኣፍሪቃ ንኣስታት ሓደ ዓመት ከም ትጸንሕ እዩ ተገሊጹ። ኣሜሪካ ኣብ ጅቡቲ ልዕሊ 4500 ብዝሒ ወተሃደራት ዘለዎ ቀዋሚ ወተሃደራዊ መዓስከር ከም እትውንን ዝፍለጥ ኮይኑ፣ በብእዋኑ እውን ኣብ ቀርኒ ኣፍሪቃን ዞባ ቀይሕ ባሕርን ምስ ዝኽሰት ጸጥታውን ወተሃደራውን ኩነታት ብዝተሓሓዝ ንፍሉይ ተልእኾ ኣሃዱታት ሓይልታት ባሕሪ፣ ኣየርን ምድርን ከም እተዋፍር ይፍለጥ። ኣብ ርእሲ እዚ፣ እታ ሃገር ኣብ ሶማል ኣብ ስለያ፣ ታዕሊምን ፍሉይ ስርሒታትን ዝተዋፈረ ኣስታት 800 ወተሃደራት ብዝሒ ዘለዎ ሰራዊት ኣለዋ። ኣብ የመን ከተማ ሰንዓ ኣብ ድሮ ዒድ ኣልፈጥሪ ብለገስቲ ንዝወሃብ ዝነበረ ሓገዝ ንምቕባል ኣብ ዝተፈጥረ ጽቕጥቅጥ ልዕሊ 85 ሰባት ክሞቱ እንከለዉ፣ ልዕሊ 300 ከም ዝቖሰሉ ኣገልግሎት ዜና ፈረንሳ ካብታ ከተማ ሓቢሩ። እቶም 50 ካብቶም ቆሲሎም ዘለዉ ብከቢድ ዝተሃስዩ እዮም። ኣብ ሓደ ጸቢብ ጎደና ኣብ ዝርከብ ቤት ትምህርቲ ንዝዕደል ዝነበረ ሓገዝ ንምቕባል ኣሽሓት ሰባት ኣብ ዝደፋፍእሉ ዝነበሩ እዋን እዩ እቲ ሓደጋ ኣጋጢሙ። ነታ ከተማ ዘመሓድር ናይ ሑቲ መንግስቲ ነቲ ብሓሙስ 20 ሚያዝያ መብዛሕትኦም ቆልዑን ደቂ ኣንስትዮን ግዳያት ዝገበረ ጽቕጥቅጥ የጻርዮ ከም ዘሎ ኣፍሊጡ። ክቡራት ሰማዕትና፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።